الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. እንሆ እምበኣር እቲ ኣስተምህሮ ብዛዕባ ዓቂዳ፣ ብዛዕባ ተውሒድ ንዑ ኢና ንቕጽል ዘለና። ኣብቲ ዝሓለፈ ኣገዳሲት ዝኾነት ነጥቢ ወዲ ሰብ ክጥንቀቐላ ዘለዎ፣ ኣስላማይ ምስ ኣስላማይ ሓዉ ሓንቲ ዓባይ ጉዳይ ኣላ ክጥንቀቐላ ዘለዎ ኢልና። ንሳ ድማኒ ንሓውኻ ወይ ድማኒ ንሓደ ላኢላሃ ኢላላህ ሙሓመድ ረሱሉላህ ዝበለ፣ ወላ እኮ ተግባራት ናይ ኩፍሪ ክገብር እንተ ደኣ ርኢኻዮ፣ እቲ ዝገብሮ ዘሎ እወ ኩፍሪ እዩ፣ ሽርክ ምዃኑ ክትኣምን ኣለካ ማለት እዩ። ንምሳሌ ናብ ዘይረቢ ሰጊዱ ወይ ድማኒ ዝኾነ ይኹን ኺላፍ ኣንጻር ናይ ተውሒድ እንተ ደኣ ሰሪሑ፣ እዚ ዝሰርሕ ዘሎ ሰብ ምናልባሽ ብጅሁል ክኸውን ይኽእል፣ ብዘይ ምፍላጥ፣ ወይ እውን ብጌጋ ክኸውን ይኽእል፣ ወይ እውን ተገዲዱ ክሰርሖ ስለ ዝኽእል፣ እዚ ካፍር እዩ ክትብል የብልካን ማለት እዩ። እዚ ዝሰርሖ ዘሎ ናይ ኩፍሪ እዩ ትብል ማለት እዩ። ሊኣኑ ሓደ ሰብ ላኢላሃ ኢላላህ ሙሓመድ ረሱሉላህ እንተ ደኣ ኢሉ ብየቂን፣ ያዕኒ ኣረጋጊጽና ኢና እዚ ሙስሊም ምዃኑ ማለት እዩ። ካብ እስልምና ንኽወጽእ ግን እወ ደውጽኡ ካብ እስልምና ነገራት ኣለዉ፣ ሕጂ ክንጠቕሶም ኢና። ንዐአን ክፍጽመን እንተ ደኣ ርኢኻዮ፣ እዚ እምበኣረይ ከፊሩ እዩ ክትብል የብልካን። ምኽንያቱ ከምቲ ኣብቲ ዝሓለፈ ብዙሕ መርትዖታት ናይ ቁርኣን ከምኡ እውን ናይ ሓዲሰ ነቢ ሰለላሁ ዐለይሂ ወሰለም ጠቒስና ነይርና። ሓደገኛ እዩ ንሓደ ኣስላማይ ላኢላሃ ኢላላህ ሙሓመድ ረሱሉላህ ዝበለ፣ እዚ ከሓዲ እዩ ክትብሎ ማለት እዩ። ወሊዛሊክ ኣነቢ ሰለላሁ ዐለይሂ ወሰለም ክብረት ናይ ኣስላማይ፣ ክብረት ናይ ሙእሚን ዓብይ ስለ ዝኾነ፣ ከምቲ ኣብ ሪዋየት ኣልቡኻሪ ዘሎ፣ ላዕኑ ልሙእሚን ከቀትሊሂ ኢሎም። ንሓደ እስላማይ ክትልዕኖ፣ ረቢ ካብ ራሕማኻ የውፅኣካ ኢልካ ክትረግሞ፣ እዚ ከኣኑ ከም ዝቐተልካዮ ኢሎም። ሹፍ ርኢኻ፣ እቲ ክብረት ናይ ኣስላማይ ክንዲ ምንታይ ዓብይ ምዃኑ ማለት እዩ። ወመን ረማ ሙእሚነን ቢኩፍር ፈሁወ ከቀትሊሂ። ንሓደ ድማኒ ከፊሩ እዩ ኢልካ ወይ ካፍር እዩ ክትብሎ እንከለኻ ድማኒ ከኣኑ ከም ዝቐተልካዮ እዩ። ዘንቢ ናይ ምቕታል ዓቢ እዩ። ከምኡ እዩ ድማኒ ድቑጸር ኢሎም ኣነቢ ዓለይሂ ሰላቱ ወሰላም። ስለዚ እዚ ጉዳይ እዚ ክንጥንቀቐሉ ዘለና እዩ ማለት እዩ። ከምቲ ኣብ ሪዋየት ኣልቡኻሪ ወሙስሊም ኣብቲ ዝሓለፈ እውን ድረኣናያ፣ ኣዩማ ምርኢን ቃለ ሊኣኺሂ ያ ካፍር ፈቀድ ባኣ ቢሂማ ኣሓዱሁማ ኢሎም። ሓደ ዝሰግድ ላኢላሃ ኢለላህ ሙሓመድ ረሱሉላህ ዝብል እንዳረኣኻዮ፣ ዝኾነ ይኹን ዓብዪ ጌጋ እውን እንተሰርሐ፣ እታ ዝሰርሓ ዘሎ ኩፍሪ ምዃና ኣረጋጊጽካ ኣለኻ። ንሱ ግን ብምንታይ እዩ ዝሰርሓ ዘሎ? ብጅሁል ድዩ? ዝግበር መሲልዎ ድዩ? እንታይ ኣይትፈልጥን ኢኻ። ከምዚ ናብ ረሱል ሰለላሁ ዐለይሂ ወሰለም ሓደ ኣብ ግዜኦም እንታይ ተረኺቡ? ንረሱል መጺኡ ስኒ ስጁድ ገይሩሎም። ነቢ ሰለላሁ ዐለይሂ ወሰለም ማህ ኢሎሞ፣ እንታይ ትገብር ኣለኻ ኢሎሞ። ያ ረሱላላህ ኢልዎም፣ በዓል ፋርስ በዓል ሩም ነቶም ነጋውስ ናታቶም ክረኽብዎም ከለዉ ስጁድ እዮም ዝገብሩሎም፣ ኣነ ድማ ካብኦም ንላዕሊ እስኻ እንዶ ትበልጽን ምስ በሎም፣ ኣነቢ ሰለላሁ ዐለይሂ ወሰለም እዚ ጉዳይ እዚ ክልኩል ምዃኑ ኣብሪሆምሉ። ላኪን እታ ተግባር ዝገብራ ዝነበረ ሕጂ እንታይ እያ ነይራ? ናይ ክሕደት እያ ነይራ ማለት እዩ፣ ወይ ድማኒ ኩፍር ምዃና ተረድኣላ ማለት እዩ። ላኪን ከፊሩ እዩ ክንብሎ ይንኽእልና፣ ምኽንያቱ ብምንታይ ገይርዎ ደሎ? ብጅሁል ማለት እዩ። ወሊዛሊክ እዚ ጉዳይ እዚ ምጥንቃቕ ዘድልዮ ጉዳይ እዩ። ንእስላማይ ሓውኻ ከፊሩ እዩ ክትብል የብልካን ማለት እዩ። ሊኣኑ ነቢ ዓለይሂ ሰላቱ ወሰላም ይብሉ ኣለዉ፣ ኣዩማ ምርኢን ቃለ ሊኣኺሂ ያ ካፍር ፈቀድ ባአ ቢሃ ኣሓዱሁማ። ንሓደ ኣስላማይ ካፍር እዩ እንተ ደኣ ኢልካዮ፣ ካብ ክልቲኦም ሓዲኦም ኣብ ኩፍሪ ወዲቑ ኣሎ ኢሎም። ከመይ? ኢን ካነ ከማ ቃል ወኢላ ረጅዓት። ካፍር ኢልካዮ ብትኽክል ብደይ ጌጋ፣ ብደይ ኸጣእ፣ ብደይ ሳሁ እንተ ደኣ ኩፍሪ ገይሩ ነይሩ ኮይኑ፣ ከምታ ዝበልካያ ወከፊሩ ኣሎ። ደይ ከፈረ ብጅሁል ይኹን ብኻሊእ ምኽንያት ይኹን ገይሩዋ፣ ንስኻ ግን ካፍር እንተ ደኣ ኢልካዮ ናባኻ ትምለስ ኢሎም። ወኢላ ረጅዓት ዓለይሂ ኢሎም። እዚ ጉዳይ እዚ ከቢድ ምዃኑ። ጠብዓን እዚ ርእስቲ እዚ ንዛረበሉ ዘለና እቶም ዓበይቲ ዑለማ ብዙሕ ነዚ ጉዳይ እዚ ተንቲኖም ኣቕሪቦሞ እዮም። እንተኾነ ግን ብሕጽር ዝበለ፣ ብቕልል ዝበለ እቲ ሰብ ነዚ ጉዳይ እዚ ክጥንቀቐሉ ስለ ዘለዎ ንዕኡ ንምባል ኢና ንሕና ድማ ንትንትኖ ዘለና። ምኽንያቱ ኸጣእ ኣሎ፣ ጃህል ኣሎ፣ ከምኡውን ሙክራህ ኣሎ። ከምቲ ረቡና ዓዘ ወጀል እውን ኣብ ቁርኣን ልከሪም ኣብ ሱረት ናሕል ዝበሎ፣ መን ከፈረ ቢላሂ ሚን ባዕዲ ኢማንሂ ኢላ መን ኡክሪሃ ወቀልብሁ ሙጥመኢን ቢልኢማን። ስለዚ ኩፍሪ ሓደ ሰብ ክገብር ይኽእል እዩ፣ ሙክራህ ኮይኑ ተገዲዱ ኸውን፣ ላኪን ብልቡ እምነቱ ጽኑዕ እንተ ደኣ ኮይኑ ግን ተገዲዱ ስለ ዝኾነ ረብል ዓለሚን ኣይሕዘሉን እዩ ማለት እዩ። እምበኣረይ ኩፍር ኣብ ክሕደት ዘውድቕ ኣብ እስልምና ክንጥንቀቐሉ ዘለና ብዙሕ ዝተነገረና ጉዳይ ኣሎ ማለት እዩ። ኩፍር ወይ ድማ ነስኣሉላህ ኣሰላመተ ወልዓፍያ ኣብ ክሕደት ዘውድቐካ ነገር ኣሎ። ኣብ እስልምና እዚ ኩፍር እዩ ተባሂሉ። ኩፍር ክበሃል እንከሎ ክልተ ዓይነት ኣሎ። ኩፍር ኣክበር ኣሎ፣ ኣስቀር ድማ ኣሎ ማለት እዩ። ነስኣሉላህ ሰላመተ ወልዓፍያ፣ ረቢ ካብ ኩሉ ይሓልወና። ድሕሪ ኢማን፣ ድሕሪ ኑር፣ ድሕሪ ብርሃን ምስ ረኣኻ ናብ ኩፍር ክትምለስ እንከለኻ እዚ ዓቢ ከቢድ ነገር ሓደገኛ እዩ ማለት እዩ። ወሊሃዛ ኣልኩፍር ይብሉ ክልተ ኣሎ ኢሎም ዑለማ። ኩፍር ኣክበር ዩኽሪጁ ሚነል ሚላ። እንተ ደኣ ሓደ ሰብ እዛ ዓይነት እዚኣ እንተ ደኣ ሰሪሕዋ ካብ እስልምና የውፅኦ እዩ። ወሁዋ ሙጅቡን ሊልኹሉድ ፊናር። ኩፍር ኣክበር ኣብቲ ዓብይ ዘንቢ፣ ኣብቲ ዓብይ ናይ ክሕደት፣ ኣብቲ ዓብይ ሽርኪ እንተ ደኣ ወዲቑ ሓደ ሰብ፣ እዚ ኣወለን ካብ እስልምና ክወፅእ እዩ። እንተ ደኣ ከምኡ ኢሉ ተውባ ከይበለ እውን እንተ ደኣ ሞይቱ ድማ ኣብ ሓዊ ጀሃነም ምስ ኣተወ ድማ መውፅኢ የብሉን ማለት እዩ። ምኽንያቱ በዓል ኢማን ኮይኑ ዘንብታት በዚሕዎ ኣብ ጀሃነም ኣትዩ ተቐፂዑ ንጀና ኣትዩ እዩ። ላኪን ኢማኑ ካብ ኢማን ነስኣሉላህ ሰላመተ ወልዓፍያ ተቐንጢጡ ብዘይ ኢማን ኣብ ኩፍሪ ወዲቑ ከሎ እንተ ደኣ ሞይቱ ግን ሙኸለድ ኣብ ሓዊ ጀሃነም እዩ ዝኸውን ማለት እዩ። ወሊሃዛ ሓሙሽተ ነገራት ኣለዋ። ኩፍሩ ተክዚብ ይብሉ ዑለማ፣ ሓሶት እዩ ምባል ነቲ ሸሪዓ ማለት እዩ። ወሁወ ኢድዓእ ኣነ ረሱል ሰለላሁ ዐለይሂ ወሰለም ጃአ ብኺላፍ ልሓቅ። እዚ ረሱል ሒዞሞ ድመፁ እሱ ሓቂ ኮነ ይብል መሰለን። ነስኣሉላህ ሰላመታ ወልዓፍያ። ከምዚ ዝበለ ሰብ ኣብ ኩፍሪ ይወድቕ ኣሎ ማለት እዩ። ወሊሃዛ ረቡና ዓዘ ወጀል ኣብ ሱረት ልዓንከቡት እንታይ ኢሉ? ወመን ኣዝለሙ ሚመን ኢፍተራ ዐላ ላሂ ከዚባ ኣው ከዘበ ቢልሓቂ ለማ ጃአሁ። ያዕኒ ካብዚ ንላዕሊ ዓመፀኛ የለን። ወመን ኣዝለም፣ ዙሉም፣ ዛልም፣ ዓማፂ፣ ከሓዲ ዝበሃል መን እዩ እንተ ኢልካ፣ ሚመን ኢፍተራ ዐላ ላሂ ከዚባ፣ ነቲ ናይ ረቢ ቃል ሓሶት እዩ ዝበሎ፣ ኣው ከዘበ ቢልሓቅ፣ ሚመን ኢፍተራ ዐላ ላሂ ከዚባ፣ ረቢ ዘይበልዎ ኢሉ ዝብል፣ ረሱል ዘይበልዎ ኢሎም ዝብል፣ ካሊእ መንገዲ ንረቢ ዘይበሎ ናይ ረቢ መንገዲ እዩ እንዳበለ ዝመርሕን፣ ኣው ከዘበ ቢልሓቂ ለማ ጃአ፣ ሓቂ ምስ ረኣየ ነቲ ሓቂ ሓሶት እዩ ዝብል ማለት እዩ። ኣለይሰ ፊ ጀሃነመ መስወን ሊልካፊሪን። ከምኡ ድማ ኣሎ ኩፍር ኢባእ ወስቲክባር መዓ ተስዲቅ፣ እንዳ ኣመነ ከሎ ትዕቢት ይሕዞ ማለት እዩ። እቲ ምእማን ጥራሕ እንተ ደኣ ደይተተግብሮ ኮይንካ ድማ ኣብ ኩፍሪ የውድቐካ እዩ። ወሊዛሊክ ነዚ ዑለማ እንታይ መርትዖ የቕርቡሉ? ወዛሊካ ቢኣን ዩቂረ ኣነ ማ ጃአ ብሂ ረሱል ሰለላሁ ዐለይሂ ወሰለም ሓቁን ሚን ረቢሂ ላኪነሁ የርፉዱ ኢትባዐሁ ተከቡረን ወበጠረን ወእሕቲቃረን ሊልሓቂ ወኣህሊሂ። እቲ ረሱል ሒዞሞ ድመፁ ሓቂ እዩ እንዳበለ እንዳፈለጠ እንከሎ ክንዲ ናቱ ተኸታሊ ዝኸውን ትዕቢት ይሕዞ ማለት እዩ። ካብኡ ይርሕቕ ካብቲ ሓቂ ማለት እዩ። በል ነቲ ሓቂ የናእሶ። ወሊዛሊክ ረቡና ዓዘ ወጀል ብዛዕባ እዚ ናይ ማለት ሓቂ ፈሊጥካ እንከለኻ ትእዛዝ ናይ ረቢ ምዃኑ እንዳፈለጥካ ከለኻ እምብለይ ምባል፣ እዚ ልክዕ ከም ሸይጣን ዝኸሓደ ከምኡ ትኸውን ኣለኻ ማለት እዩ። ረቡና ዓዘ ወጀል እንታይ ይብል ኣብ ቁርኣን? ወኢዝ ቁልና ሊልመላኢከቲ እስጁዱ ሊኣደም ፈሰጀዱ። ረቡና ዓዘ ወጀል እስጁዱ ሊኣደም ኢሉ፣ ንኣደም ስገዱሉ ኢሉ ምስ ኣዘዞም ኣብቲ መላኢካ ዝነበሩሉ፣ ኣጅናን ዝነበሩሉ፣ ፈሰጀዱ፣ ኩላቶም ስገዱ ተባሂሎም እንድዮም። ትእዛዝ ናይ ረቢ ስለ ዝኾነ ኩላቶም ሰጊዶም። ኢላ ኢብሊስ፣ ኢብሊስ ግን እምብለይ ኢሉ። ትእዛዝ ናይ ረቢ ምዃኑ ፈልጥ ኣሎ። እንታይ ኮይኑ ደኣ እምብለይ ኢሉ እንተ ደኣ ኢልካ፣ ኢላ ኢብሊሰ ኣባ ወስተክበረ ወካና ሚነል ካፊሪን። ኣባ ወስተክበር፣ እምብለይ ኢሉ እንታይ ሒዝዎ? ትዕቢት ሒዝዎ። እዚ ደኣ ካብ ጭቃ ተፈጢሩ፣ ኣነ ካብ ሓዊ ተፈጠርኩ ኣይሰግድን እየ ኢሉ። መላኢካ ላኪን ካብ ኑር ተኸሊቖም እንከለዉ ትእዛዝ ናይ ረቢ ስለ ዝኾነ ከመይ እዩ እንታይ እዩ ከይበሉ ሕራይ ኢሎም ተቐቢሎም ሰጊዶም ማለት እዮም። ኢዘን ኣስላማይ እንተ ደኣ ኮይኑ ኣብ ክሕደት ከይወድቕ ምእንትን እቲ ናይ ረቢ ትእዛዛት ሕራይ ኢሉ ይቕበል ደሎ። እንተ ደኣ ድዕበይ ኮይኑ፣ እንተ ደኣ ነቲ ሓቂ ደናኣሶ ኮይኑ ግን ከምዚ ናይ ሸይጣን ይኸውን ኣሎ ማለት እዩ። ነስኣሉ ላህ ሰላመተ ወልዓፍያ። ሳልሳይ ዑለማ ዝዝክርዎ ኩፍሪ ሸክ፣ ምጥርጣር ማለት እዩ። ወሁወ ተረዱድ ፊ ስድቂ ማ ጃአ ብሂ ረሱል። እቲ ረሱል ሒዞሞ ድመፁ ስኒ የጠራጥሮ ማለት እዩ። ሓቂ ድዩ ሓቂ ኣይኮነን ይብል ማለት እዩ። ነስኣሉ ላህ ሰላመተ ወልዓፍያ። ወትባዕ ማ ጃአ ብሂ ኣው ተረዱድ ፊ ልጀዝም ቢኣነሁ ልሓቅ። እዚ ሓቂ እዩ፣ የቂን እዩ ክንዲ ዝብል ስኒ ምጥርጣር ይጅምር ማለት እዩ። ኢዝ ልመጥሉብ ሁወ ልየቂን። ካብ እስላማይ እንታይ እዩ ዝድለይ ማለት እዩ? የቂን ክህልወካ ኣለዎ ማለት እዩ። ወቢልኣኺረቲ ሁም ዩቂኑን ኢሉ፣ ያዕኒ የቂን ክህልወካ ኣለዎ ማለት እዩ። ደረጋግጽ ምሉእ ብምሉእ። ላኪን ሓቂ ዶ ኸውን ኣይከውንን እዩ ድብል እንተ ደኣ ኮይኑ ግን እዚ ኣብ ክሕደት ዘውድቕ እዩ ማለት እዩ። ኩፍሩ ሸክ፣ ተረዱድ ማለት እዩ። ሕጂ ነዚ ምሳሌ እንታይ ይጠቕሱ? ነዚ መርትዖ ዝኸውን ከምቲ ኣብ ሱረት ልካህፍ ኩላ ግዜ ንቐርኦ ማለት እዩ። ወደኸለ ጀነተሁ ወሁወ ዛሊሙን ሊነፍሲህ ቃለ ማ ኣዙኑ ኣን ተቢደ ሃዚህ ኣበዳ። ነቲ ጀርዲኑ ለምሊሙሉ ጠጢዑሉ ፍረታት ምስ ረኣየ ስኒ እዚ ዘይዓኑ ሃብቲ እዩ እዚ ኢሉ ትዕቢት ጀሚሩ። ዳሕራይ ከኣ ንቡ ከሎ እንታይ ኢሉ? ወማ ኣዙኑ ሳዓተ ቃኢማ፣ ቅያማ እኮ ትመጽእ ኣይመስለንን ኢሉ ማለት እዩ። ወለኢን ሩዲድቱ፣ ምናልባሽ ከ እንተ ደኣ መጺኣ ቅያማ ኸኒ፣ ወለኢን ሩዲድቱ ኢላ ረቢ ለኣጅደና ኸይረን ሚንሃ ሙንቀለባ፣ ካብዚ ንላዕሊ ኸማን ክጸንሓኒ ኢሉ ማለት እዩ። ርኢኻ፣ ምጥርጣር ኣምጺኡ ማለት እዩ። ቃለ ለሁ ሳሒቡሁ፣ እቲ በዓል ኢማን ዝነበረ እንታይ ኢልዎ? ወሁወ ዩሓዊሩህ፣ ምስኡ ዘተ እንዳካየደ እንታይ ኢልዎ? ኣከፈርተ ቢለዚ ኸለቀከ ሚን ቱራብ ሱመ ሚን ኑጥፈቲን ሱመ ሰዋካ ረጁላ። ኣከፈርተ ቢለዚ ኸለቀከ ሚን ቱራብ፣ ረቢ ካብ ቱራብ ዝኸለቐካ በቲ ኻልቅ ኣሰማዋት ወልኣርድ ብኡ ትኽሕድ ኣለካ ኢልዎ። ቱራብ ኔርካስ፣ ኑጥፋ ኮይንካስ፣ ሱመ ሰዋካ ረጁላ፣ ዓቕሚ ኣዳም ምስ በጻሕካ፣ ምስ ደልደልካ፣ ኣብ ክሕደት ወዲቕካ፣ ላኪነ ሁወ ላሁ ረቢ ወላ ኡሽሪኩ ቢረቢ ኣሓዳ ኢሉ። የቂን እዚ ማለት እዩ። እቲ ግን ምጥርጣር ኣትዩ። ኢዘን ፈመን ተረደደ ፊ ስድቂ ማ ጃአ ብሂ ረሱል ኣው ጀወዘ ኣን የኩነ ልሓቁ ኪላፈሁ ፈቀድ ከፈረ ኩፍሩ ሸክ ወዘን። እንተ ደኣ ድጠራጠር እንተ ደኣ ኮይኑ፣ እዚ ኣብ ምንታይ የውድቆ ኣሎ ማለት እዩ? ኣብ ክሕደት የውድቐካ ኣሎ ማለት እዩ። የቂን ክህልወካ ኣለዎ ማለት እዩ። እታ ራብዐይቲ ኩፍሩ ልኢዕራድ። ኣልኢዕራድ ማለት ምንጻግ ማለት እዩ። ወሁወ ተርኩ ልሓቅ፣ ነቲ ሓቂ ስኒ ምግዳፍ። ያዕኒ ሓቂ እዚ እዩ፣ ያዕኒ ክንዲ ትመሃሮ፣ ክንዲ ትፈልጦ፣ ላ የተዓለሙሁ ወላ ያዕመሉ ብሂ። ኣይ ክዕለሞ ኣይደሊን እዩ፣ ክፈልጦ ኣይደሊን ማለት እዩ። ኻላስ ነጺግዎ ማለት እዩ። ብቓሉ ይኹን ወላ ብተግባሩ ይኹን፣ እንተ ደኣ ከምዚ ዓይነት እዚ እንተ ደኣ ኣለዎ ኮይኑ፣ እዚ እውን ሓደገኛ እዩ ማለት እዩ። ወለዚነ ከፈሩ ዓማ ኡንዚሩ ሙዕሪዱን ኢሉ ረቡና ዓዘ ወጀል ኣብ ሱረት ኣልኣሕቃፍ። ወለዚነ ከፈሩ ዓማ ኡንዚሩ ሙዕሪዱን። ሹፍ፣ ነቲ መጠንቀቕታ ናይ ረቢ እንታይ ገይሮሞ? ኢዕራድ ገይሮም ማለት እዮም። ኢዘን ፈመን ኣዕረደ ዓማ ጃአ ብሂ ረሱል ሰለላሁ ዐለይሂ ወሰለም ሚን ረቢሂ ቢልቀውል ከኣን የቁላ ላ ኣተቢዕሁ፣ ግደፉን እዚ ኣይክተሎን የብለካ። ነቲ ሓቂ እንዳረኣየ ከሎ ኣይገብሮን የብለካ። ወይ ድማ ንሓቂ ሰሚዑ ድማ ክሰምዖ ይደሊን እዩ። እዚ ኩሉ እዚ መንገዲ ናይ ክሕደት እዩ ማለት እዩ። ወለዚነ ከፈሩ ዓማ ኡንዚሩ ሙዕሪዱን። ንምንታይ እዮም ከሓድቲ ተባሂሎም ዘለዉ? እቲ ሓቂ ምስ መጾም ክንዲ ተኸተልቱ ዝኾኑ ኢዕራድ ገይሮም ነጺጎሞ ማለት እዮም። ሓምሻይ ኩፍሩ ኒፋቅ፣ ነስኣሉላህ ሰላመተ ወልዓፍያ። ያዕኒ ኒፋቅ እንታይ እዩ ማለት እዩ? ሙተቢዕ ማ ጃአ ብሂ ረሱል ዛሂረን፣ ብግዳሙ ተኸታሊ ናይ ረሱል ይመጽእ ማለት እዩ። መዓ ረፍድሂ ወጃሕድሂ ቢልቀልብ፣ ብልቡ ግን ይኽሕዶ ማለት እዩ። ፈሁወ ሙዝሂሩን ሊልኢማን ሙብጢኑን ሊልኩፍር። ነቲ ኢማን የዝህሮ ኣሎ፣ ብግዳማዊ ይረኣይ ኣሎ፣ ብውሽጡ ግን ባዕሉ ይፈልጣ ማለት እዩ። በሊል ኢንሳኑ ዓላ ነፍሲሂ በሲራ፣ ናይ ክሕደት ኣለዎ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ዛሊከ ቢኣነሁም ኣመኑ ሱመ ከፈሩ ፈጡቢዐ ዓላ ቁሉቢሂም ፈሁም ላ የፍቀሁን ኢሉ። ሪኦሞ እቲ ሓቂ ሓቂ ምዃኑስ ዳሕራይ መሊሱ እንታይ ይገብር ማለት እዩ? ንድሕሪት ይምለስ ማለት እዩ። ኻላስ ብግዳሙ ግን ኣሚነ ኢሉ ይዛረብ ማለት እዩ። ብውሽጢ ግን እንታይ መሊኡ ደሎ ማለት እዩ? ክሕደት መሊኡ ኣሎ ማለት እዩ። ኢዘን እዚ ከቢድ ዝኾነ ሓደገኛ እዩ ማለት እዩ። ወልሙናፍቅ፣ እቲ ሙናፍቅ እንታይ ማለት እዩ? ብግዳሙ ክትሪኦ ከለኻ ኣነ እስላማ እየ ይብል፣ ምስ እስላም እዩ፣ ክሰግዱ ከለዉ፣ ዚክር ክገብሩ ከለዉ ምስኣቶም ሽወያ ይተሓዋወስ እዩ ማለት እዩ። ላኪን ብውሽጡ ክሕደት እዩ ዘለዎ ማለት እዩ። እኳ ደኣ ምስቶም ኣንጻር ናይ እስላም ዘለዉ ኮይኑ ምስኣቶም ውዲት የካይድ ማለት እዩ። ኢዘን እዚ ሓደ ካብቲ መንገዲ ናይ ክሕደት ናይ ኩፍሪ ማለት እዩ። እዘን ሓሙሽተ እዚኣተን ኩፍር ኣክበር ኢሎም ዑለማ ይዝክርዎን። ዝያዳ እውን ነዚ እውን ትንታኔ ዘድልዮ እዩ። ኣብቲ ድመጽእ ግዜ ኣብቲ ኩፍሩል ኣስቀር ድብልዎ ዑለማ ኣብኡ ድማ ክንትንትና። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.